نقحتن لبونان سرتو ጭውነት أوشت هاجرن وصان زركمل أهز بإرترا تمالي كم ناي وترو لمادو نعيدال فطر بخبز بلد مقت أخبيرو وعيلو كم زفلت أب إرترا ناي حد أمنت بعالن سعبت نايت أمنت رايز ملكتا يكونن ناي ملا أهز بعال كوينو بحبارن وهدتن يزخبر إذا فلو ينتزي مسرتو لعل نقحت سرتو ጭዋ ባህልን ክብርታትን ህዝብ ኤርትራ ኮይኑ بعمقت نمردو تاريخاوي حربايتو موكاس أقداس يخون ህዝብ ኤርትራ ካብቶም ሃይማኖታት ሙስሊምናን ክርስትናን ዝተቀበሉ ቀዳሞት ህዝብታት ዓለምና እዩ ክርስትና ብሳልሳይ ክፍለ ዘመን ሙስሊምና ድማ መጀመርታ ሸውዓይ ክፍለ ዘመን መስቶም ቀዳሞን አመንቲ ማለት ሰሓባ ናብ ኤርትራ ዝኣተወ እዩ ህዝብ ኤርትራ ንክልቲኦም ሃይማኖታት በስገዳድ ዘይኮነ ብፍታው አሚኑን ብትሕዝቶኦም ተመሲጡን እዩ ተቀቢልዎም ከምኡ ክንዲ ዝኾነ ኣብ ሃይማኖት እትልክዕ መረዳእታን ሰፊሕ ኣመለኻኽታን ዘለዎ ህዝቢ እዩ فلسفنان معلبون كلهم امنتات محبراو سنيتن فقرن مفتار مخانو بعمقوت سلازرد ادما نخلهم امنتات بخبرنا طمته مرجع حد حدونا خبره او هايمونتاو بعلاتون صمبلاتون ناتحاوسه بارعينت كتقز زخل ناي سنيتن مكببارن زخرع باهلي كمعبل بقيعو نبوزح الزبانات بخمزه زامس سلام عبول املخاختان نقحتن ابصلال هبتام منفساوي قسانس تنبابره حزب ኤርትራ نهاجراوي ناصنت ابزكايدو قالسي بحبار تسلفو بحبار رزين مسوءات مخفالون نتبعن تؤوز خرع بهلون حيمانتاون قحاتون زحيل تمرات كدرعلو كيليو ህዝብ ኤርትራ ክቡንኖ ዝኣለ ጸጋ ዝያዳ ዝጎልሕ ምስ ካልእ ብምንጽጻር እዩ ታሪኽ ካልእ ከባቢታት ምስ ንውከስ ሃይማኖታት ኣብ ብዙሕ ከባቢታት ዓለምና ምስ ወራርን ምስ ሕፋሕ ግዝኣትን ተኣሳሲሮም ብሓይልን መስገዳድን እዮም ተኣታትዮም ከም ውጽኢቱ ብዛዕባ ሃይማኖት ኣብ ብዙሓት ልክዕ መረዳእታን ብሱል ኣመለኻኽተን ኣሎ ክበሃላ ይከኣለን ስለዚ ድማ እዩ እዚ ኩነት እዚ ጠንቂ ጽበተ ኣእምሮን ድንቁርናን ኮይኑ ባህሊ ምጽዋርን ሓድሕዳዊ ምክባርን ኣጥፊኡ ሴፍን ጎዞሞን ከማዘዝን ኣሕዋት ከፋልስን ብተደጋጋሚ ንዕዘቦ ብመንጽር ክውንነት እዚ ክንጥምቶን ከለና እምበኣር ሃገርና እትውንኖ ጸጋ ናይ ሓድነት ሓድሕዳዊ ፍቕርን ሃይማኖታዊ ምክብባርን እምብዛ ዘሕብን እዩ ፍሉይን ድሙቕን ኣከባብራ ሃይማኖታዊ በዓላትና ከዓ መሰረቱ ዝተጠቕሰ ታሪኻዊ ድሕረ ባይታን ኣብ ነዊሕ ዘመናት ዝተኾስኮሰ ክብርን እዩ በዚ ጋጣሚ እዚ ማዕከናት ዜና ኤርትራ ነዚ ዝኹርዕ ክብሪ እዚ ኣብ ምጉላሕ ዝፃወቶ ዘሎ ተራ ክንኣት ዝግብኦ እዩ ክብርን መጎስን ነቲ ወናኒ ልዑል ንቕሓትን ጭዋ ባህልን ህዝቢ ኤርትራ